ኣምላኽ እዩ። ስለምንታይ እግዚኣብሔር ባዕሉ መወዳእታ ዝገብረሉ ድሕር ዳ ኢልና ድማ እቲ ዝምካሕ ብእግዚኣብሔር መታን ክምካሕ፣ እግዚኣብሔር ብገዛእ ርእሱ ዝምካሕ ኣምላኽ ስለ ዝኾነ። ኢድ ሰብ ከቶ ኣይተገልግሎን እያ። ብገዛእ ርእሱ ዝምካሕ ኣምላኽ ስለ ዝኾነ፣ ሰብ እዚ ገይርለይ ኢሉ መታን ከይምካሕ እግዚኣብሔር ንውግእ ይኹን ንማዕበላት ብምሉእ እንታይ ይገብሮ? ጸጥ ዘብሎ ባዕሉ እዩ። ምኽንያቱ ኣብ ቅድሚ እግዚኣብሔር ዝምካሕ ዋላ ሓደ ሰብ ክህሉ ኣይደልን እዩ። እግዚኣብሔር ብገዛእ ርእሱ ዝምካሕ ኣምላኽ ስለ ዝኾነ፣ ኣምላኽ ምኩሕ እዩ። በቃ ሓደ ግዜ እግዚኣብሔር ምኩሕ እዩ። እግዚኣብሔር ገዛእ ርእሱ ዝፈቱ እዩ። ኣምላኽ ኣብ ስልጣኑ ትንክፎ ኣይፈቱን እዩ። ከምዚታት ገለመለ ኢለ ንገለገለ ሰባት ይዛረብ ነይረስ ከምዚ ኢሎም መሊሶም ኣለዉ። እሞ እግዚኣብሔር፣ እሞ ኣምላኽኩም ደኣ እሞኒ ዲክታተር ኢሎምኒ። ብስልጣኑ ብልዕላውነቱ ዝትንክፎ ወላ ሓደ ኣይደልን እዩ እግዚኣብሔር ማለት እዩ። ስለዚ ኣነ ከምዚ ገይረ ኢልና መታን ከይንምካሕ ኣምላኽ ንማዕበላት ጸጥ ዘብል ባዕሉ እዩ ማለት እዩ። ኣሜን ኣለና ዶ? ሓቂ እዩ። ስለዚ ንማዕበላትና ነገራትና ኩሉ ጸጥ ዘብለልና እግዚኣብሔር እዩ። ኦኬ፣ ገለ ገለ ኖታት ዝሓዝክዎ ስለ ዘሎ ማለት እዩ። ነገራት ወይ ከዓ ኩነታት ኣብ ህይወትና ወይ ኣብዚ ዓለም እዚ ንሪኦ ዘለና ኩሉ ኩነታት ክውድኡ፣ ነገራት ሰባት ክሳዕ ዝውድኡ እግዚኣብሔር ሱቕ ኢሉ እዩ ዘወድእ። ስለምንታይ? ናይ ሰብ ነገር ክሳዕ ዝውዳእ እግዚኣብሔር ሱቕ እዩ ዝብል። ነገራት ምስ ተወድአ ግን እግዚኣብሔር ኢዱ የእቱ ማለት እዩ። ስለዚ እዩ ምስ ማዕበላት ምስ ኩነታት ተተሓሓዘ ብኡ ገጽና ክንከይድና ነቲ ዝሓለፈ ግዜ ፓስተር ዝጀመሮ ብኡ ብኻልእ መልክዑ ክንሪኦ ኢና። ስም እግዚኣብሔር ዝተባረኸ ይኹን። ኣብ ጸሎት ዝተጸናሕና ብኡ ገጸይ ትኺለ ናብቲ ቃል ኣምላኽ ክሓልፍ እየ። ሎም መዓልቲ ኣብ ያዕቆብ 5ይ ምዕራፍ 11 ክንሪኣ ኢና። ከም መእተዊት ክንጥቀመላ ኢና። ያዕቆብ 5ይ ምዕራፍ። ኣርእስትና ግን ኣብ ካልእ ቦታ ኢና ክንከይድ ሃራይ። ያዕቆብ 5ይ ምዕራፍ ቁጽሪ 11። ዓዊልካ እስኪ ኣንብባ ፓስተር። ሓረ ኣንብባ። እንሆ ነቶም እተዓገሱ ብፁዓን እዮም ንብሎም ኣሎና። ብዛዕባ ትዕግስቲ እዮብ ሰሚዕኩም ኣለኹም። እግዚኣብሔር ከኣ ብዙሕ ዶባት ዝመልአን ዝመልአን ደንጋጽን እዩ እሞ፣ ነቲ እግዚኣብሔር ዝገበረሉ መወዳእታ ርኢኹምዎ ኣለኹም። እሺ፣ እግዚኣብሔር ይመስገን። እንታይ እዩ ድብል ዘሎ? ነቶም እተዓገሱ ብፁዓን እዮም ንብሎም ኣለና። ስለዚ እዞም ሰባት እዚኣቶም ብፁዓን ዘብሎም ዘሎ ኣበይ ኩነታት እዩ ድሕር ደኣ ኢልና፣ ኣብ ገለ ኩነታት ኣትዮም ከም ዘለዉ እዩ ዘርእየና ዘሎ። ንትዕግስቲ ዘድልየካ ስለምንታይ ድሕር ደኣ ኢልና፣ ገለ ነገር ክመጽእ ኣለዎ። ንኽንዕገስ ዝገብረና ነገራት ክመጽእ ክኽእል ኣለዎ። ኩነታት ክመጽእ ክኽእል ኣለዎ። ስለዚ ኣብ ኩነታት ኣብኡ ብትዕግስቲ ዝሓለፉ ሰባት ንዓታቶም እንታይ እዮም ንብሎም ኣለና? ብፁዓን እዮም ንብሎም ኣለና። ምኽንያቱ ኣብ መወዳእታ ዓስቢ ስለ ዘለዎም። ናይዚ ኩሉ ዝሓለፍዎ መከራ፣ ናይዚ ኩሉ ዝሓለፍዎ ስቓይ፣ ናይዚ ኩሉ ዝሓለፍዎ ብኽያት፣ ሓደ መዓልቲ ኣምላኽ ነገራት ኩሉ ስለ ዝቀያይረሎም። ምኽንያቱ ሓደ ሰብኣይ ተጠቒሱ ኣሎ፣ ንሱ ኸዓ መን እዩ? ኢዮብ። ኢዮብ መጀመርታ ናይ ኢዮብ ርኢና ኣለና። ኣብ መወዳእታ ዝተጓዓዘ ጉዕዞ ክንርኢ ኢና። ኣብ መወዳእታ ኸዓ ክንርኢ ኢና። ማእኸል ኣሎ፣ ሰለስተ ግዜ ተራእዩ ማለት እዩ ኢዮብ። ሓንሳብ ብሃብቲ ብብልጽግና፣ ኣብ መወዳእታ ብስቓይ ሓሊፉ፣ ኣብ ማእኸል ብስቓይ ሓሊፉ፣ መወዳእትኡ ኸዓ እግዚኣብሔር ካብ መወዳእታ ገይሩሉ። ስለዚ ኣምላኽ ነገራት እኳ እንተመጸ፣ ነገር ግን ኣብ መወዳእታ ድኽሕስ ኣምላኽ እዩ። ስለዚ እንታይ ኢና ንብል ዘለና ማለት እዩ? ነቶም እተዓገሱ ብፁዓን እዮም ንብሎም ኣለና። ትዕግስቲ ብፅእና የምጽእ እዩ። ትዕግስቲ ሓጎስ የምጽእ እዩ። ትዕግስቲ ምስጋና የምጽእ እዩ። ትዕግስቲ ዕረፍቲ የምጽእ እዩ። ኣብ መወዳእታ እግዚኣብሔር ዘኽሕስ ኣምላኽ እዩ። ስለዚ ብንሓልፎ ዘበለ ኩሉ፣ ብንኸዶ ዘበለ ኩሉ ኣምላኽ ናይ ካሕሳ ዘመን ኣለዎ። ሎሚ እግዚኣብሔር ንሓደ ሰብ ክዛረቦ እዩ። ሎሚ ንዓይ እግዚኣብሔር በዚ ቃል እዚ ክዛረበኒ ድሕር ደኣ ኢልና፣ ልክዕ ንዓይ ኢልና ድሕር ወሲድና ኢኻ ክኾነና እዩ፣ ክጠቕመና ኢኻ። ቃል እግዚኣብሔር ይጠቅም እዩ። ቃል ኣምላኽ ህይወት እዩ። እግዚኣብሔር ቃሉ ዝህበና ዘሎ ስለ ዝጠቕመና እዩ። ኣምላኽ ዝተመስገነ። እሞ ናብ ኢዮብ ዶ ክንኸይድ? ኢዮብ ንርኣዮ በሉ። ኣብ ቀዳማይ ምዕራፍ ኢና ክንጅምር። ከምዚ ይብለና፣ ኣብ ምድሪ ኡጽ እዮብ ዝበሃል ሰብኣይ ነበረ። ንሱ ፍጹምን ቅኑዕን ንኣምላኽ ዝፈርህን ካብ ኩሉ ክፉእ ዝረሓቐ ሰብኣይ ነበረ። ንሱ ሸውዓተ ኣወዳትን ሰለስተ ኣዋልድን ተወሊዶምሉ ነበሩ። ጥሪቱ ድማ 7,000 በጊዕ፣ 3,000 ገመል፣ 500 ጽምዲ ብዕራይ፣ 500 ውላድ ኣድጊ ነበረ። ብዙሓት ኣእዱግ እውን ነበርዎ፣ ግዙኣት እውን ነበርዎ። እዚ ሰብኣይ እዚ ካብ ኩሎም ሰብ ምብራቕ ዝበልጽ ነበረ ይብል። ኣብዚ ብዛዕባ እንታይ ዘርእየና ዘሎ? ዘለዎ እቲ ጣዕሚ፣ እቲ ሌክዠር፣ እቲ ህይወቱ፣ እቲ ሰላሙ፣ እቲ ሓጎሱ፣ እቲ ዘስተማቕሮ ዘሎ ህይወት፣ ብሃብቲ፣ ብብልጽግና፣ ብዘድልዮ ዘበለ ኩሉ ዝጎድሎ ዘይብሉ፣ በቃ እኹል ዝኾነ ሰብኣይ። እንደገና ድማ ኣብቲ ምድሪ ኡጽ ዝበሃል ኣብኡ ኸዓ እቲ ዝሃብተመ ናይ መወዳእታ ሃብቲ ወዲ ደቂ ሰባት ክረኽብዎ ዝግብኦም ወይ ከዓ ዘለዎም ሲ ሓደ እኳ ክትተርፎ ዘይትኽእል ኣላ ትበሃል ናይ ሃብቲ ምንጪ ብምሉእ ኣብ ገዝኡ ነይርዎ። ንኣብነት ኣብቲ ግዜትን ኣብዚ ግዜ እዝን ክመዛዘን ከሎ፣ ምናልባት ሓደ ወናኒ ናይ ሓንቲ ፊርማ ደይኮነ ጥራይሲ ናይ ማርቸድስ ዓይነት ናብራ ዝነብር፣ እዛ ፋብሪካ ማለት እዩ። ልክዕ ከምኡ ዓይነት፣ ምክንያቱ ንኩሉ ክትጸሉ ትኽእል ሓንቲ ማርቸድስ ኣብዚ ዋላ ኣብ ዓለም ክንብላ ንኽእል ኢና። ኣብቲ ዘመን እቲ ከዓኒ እቲ ኣለዎ ዝበሃል ሃብታም ምንም ክጎድሎ ዘይክእል ፍጹም ሃብታም ዝነበረ ሰብኣይ ከም ዝኾነ ይነግረና ኣሎ ማለት እዩ። እዚ ሰብ እዚ ክንሪኦ ከለና ብዛዕባ ሃብቱ፣ ብዛዕባ ትሕዝትኡ፣ ብዛዕባ ዘለዎ ዘበለ ኩሉ ከዓ ሓንቲ መዓልቲ ከዓ ክዕበ ወይ ከዓ ብኡታት ክዛረበሉ ከዓ ኣይንርእን ኣለና። ብዛዕባኡ ክዛረብ ከሎ ግን ቃል እግዚኣብሔር እንታይ ግን ይብለና? እንታይ ይብል? ንሱ ይብለና ፍጹምን ቅኑዕን ንኣምላኽ ዝፈርህን ካብ ክፉእ ዝረሓቐን ሰብኣይ ነበረ። እታ ፍጹም ትብል ዘላ ጻድቕ እያ ትግለጽ። ራይት እዩ ነይሩ ማለት እዩ። ጻድቕ ሰብኣይ ነይሩ። ምንም ዓይነት እግዚኣብሔር እኳ ደልዩ ክረኽበሉ ዘይከኣለ ሰብ። ዳሕራይ ክንሪኦ ኢና፣ ክንከይድ ኢና። ክሳዕ ክንድኡ እተመስከረሉ ሰብኣይ እዩ ነይሩ። እንደገና ንሱ ብውሉድ ዝተባረኸ፣ እቶም ደቁ ከዓኒ ሸውዓተ ኣወዳትን ሰለስተ ኣዋልድን ተወሊዶምሉ ነበሩ ከዓ ይብለና። እዚ ኣብቲ መንፈሳዊ ዓለም ክንሪኦ ከለና ድማ ሸውዓተን ሰለስተን ምስ እግዚኣብሔር ዝተተሓሓዘ ቁጽሪ እዩ ዘለዎ። ሸውዓተ ናይ ምልኣት ክኸውን ከሎ ሰለስተ ከዓ ናይ እግዚኣብሔር ቁጽሪ እዩ። ስለዚ ኣምላኽ ኢዱ ዘንበረሉ ሰብኣይ እዩ ነይሩ ማለት እዩ። ኣምላኽ ምስኡ ዝኾነ ሰብኣይ እዩ ነይሩ። እግዚኣብሔር ዝባረኾ ሰብኣይ እዩ ነይሩ። ምስቲ ትሕዝቶ ክንሪኦ ከለና፣ 7,000 በጊዕ፣ 3,000 ገመል፣ 500 ጽምዲ ብዕራይ። እዚ በቃ ማለት ሲ ኣብ ዘመን ህይወት ደቂ ሰባት ሲ ከምዚ ዓይነት ዝነበሮም ሰባት ኢልካ ክትዛረብ ብጣዕሚ ዘደንቕ ዝኾነ ሃብቲ፣ ብጣዕሚ ሃብታም ዝኾነ ሰብኣይ፣ ነቲ ኩሉ ዙርያ ዝነበሮ ከዓኒ ጽልዋ ዝገብር ዝነበረ ሰብኣይ እዩ። ኣይንኣትዎን ኢና። ድሕር ደኣ ኣንቢብናዮ ብውሽጢ ኣብ ማእከል ድሕር ኣቲና ግን እንታይ እንዳበለ ይዛረብ እዩ? ብዙሓት ይሰግዱለይ ነበሩ፣ ብዙሓት ካባይ ይልቅሑ ነይሮም። እቶም ዝልቅሑለይ ዝነበሩ፣ እቶም ኣነ ክመጽእ ከለዉ ካብ መንበሮም ኮፍ ዝብሉ ዝነበሩ፣ ንሳቶም እኳ ንዓቑኒ እንዳበለ ይዛረብ እዩ። ክሳዕ ክንድኡ ሃብቲ ዝነበረ ሰብኣይ፣ ኣዝዩ ዝድነቕ ዝኾነ ሰብኣይ እዩ ነይሩ። ካልእ ካብ ቁጽሪ 4 ንታሕቲ ንሪኦ ዘለና ድማ እቶም ደቁ ድማ በብተራ እናተዓዳደሙ ሓደ መዓልቲ ኣብ ሓደ ቤት፣ እቲ ሓደ ካልኣይ መዓልቲ እውን ኣብቲ ካልእ ከምዚ እንዳበሉ ይምስሑ ነበሩ። ነተን ሰለስተ ኣሓቶም ከኣ ምእንቲ ምሳታቶም ክበልዓን ክሰትያን ይዕድምወን ነበሩ። እተን ንምሳሕ ዝእከቡለን መዓልታት ምስ ሓለፋ ከኣ እዮብ ልኢኹ ይቕድሶም ነበረ። ኣንጊሁ ተንሲኡ ድማ በብቁጽሪ ነፍሲ ወከፎም መስዋእቲ ምሕራድ ይዕርግ ነበረ። እዮብ በዞም ደቀይ ምናልባሽ በዲሎም ንኣምላኽ ከኣ ብልቦም ክሒዶም ከይኮኑ ኢሉ ነበረ እሞ ኩሉ ግዜ ከምዚ ይገብር ነበረ ይብለና። ብጣዕሚ ዘደንቕ ኣቦ እዩ። እግዚኣብሔር ኣምላኽ ይመስገን። እዞም ደቂ ዘለውኹም ንደቅኹም ኩሉ ግዜ ከምዚ ጌርኩም ባርኽዎም። ብዙሓት ከኣ ንደቆም ከምዚ ጌሮም ብዘይ ምብራኽ፣ ከምዚ ጌሮም ኣብ ሓለዋ ኣምላኽ ብዘይ ምእታው፣ ናብ እግዚኣብሔር ብዘይ ምጽጋዕ፣ ገጽ እግዚኣብሔር ብዘይ ምርኣይ፣ ወይ ድማ በቲ መገዲ ኣምላኽ ብዘይ ምርኣዮም ብዙሓት ናይ ኣምላኽ ሰባት ዝሰሓቱ ብዙሓት ኣለዉ። ደቆም ዝኸሰሩ ብዙሓት ኣለዉ እዮም። ስለዚ ሓላፍነት እዩ። ንሕና ኸዓ ከም ቤተክርስትያን ነዞም ኣብዚ ዝውለዱ ዘለዉ ደቅና ኸዓ፣ ደቅና ስለ ዝኾኑ ኸዓ ኩሉ ግዜ ኸዓ ክንጽልየሎም፣ ካብ ኩሉ ክፉእ ክሕለዉ ኸዓ ክንጽልየሎም ይግባኣና እዩ። ኣሜን ድዩ? ምናልባት እዚኦም ዝእከብሉ ዝነበሩ ምኽንያት መእከቢ ነይርዎም ክኸውን ይኽእል እዩ። ኣብ ወርሒ ሓንሳብ ድዮም፣ ኣብ ዓመት፣ ኣብ በረዘይ ናይ ሓደ ድዩ ምኽንያት እንዳገበሩ ይእከቡ ነይሮም ክኾኑ ይኽእሉ እዮም። ማለት ኣብቲ ግዜ እቲ ወይኒ ምስታይ ይኹን ካልእ ምግባር ገለገለ ባህሊ ስለ ዝነበረ፣ ምናልባት ደቀይ ወይ መስተ ከይሰትዩ እሞ ከሰኺሮም ንኣምላኽ ከየጉህይዎ፣ ወይ ገለ ከይገብሩ፣ ኣብቲ ጽምብላቶም ሲ ገለ ነገር ንኣምላኽ ዘጉህ ነገር ከይገብር፣ በቃ ምናልባት እኮ እዩ ከኣኒ፣ ምናልባት ክሳዕ ምናልባት እንዳበለ ዝኣተወ፣ ዝረኣየሎም ሓጢኣት ዘይብሎም፣ ዝጭበጥ ነገር ዘይብሉ ክነሱስ፣ ነገር ግን ምናልባት ኢሉስ መስዋእቲ ምሕራር ዝገብር ዝነበረ ሰብ እዩ ማለት እዩ። ዘደንቕ ሰብ እዩ። እዚ ብሕፅር ዝበለ ከምዚ ገይሩ ጽሒፍዎ ኣሎ ጸሓፋይ። ካብኡ ቀፂሉ ንሪኦ፣ ኣብ ማእኸል ግን ሓደ ነገር ከጋጥም ንርኢ ኣለና። በቃ ዘሎ እዩ፣ ኣብ ህይወት ዘጋጥም ነገራት እዮም። መፂኡ ሓደ መዓልቲ ግን ሓደ ነገር መፂኡ። ከምዚ ይብለና ቃል እግዚኣብሔር፣ ሓደ መዓልቲ ግና ኾነ ይብል። ሓደ መዓልቲ ግና ኾነ። ግና ድሕር ዳ መፅያ ግና እያ። ግና ዘላታ ግና እያ ኩሉ ግዜ። ከምዚኣ ክትከይ ጸኒሕካስ ሕጂ ግና፣ ኣብዚኣ ግና፣ ግና ትበሃል ኣትያ። እቶም ደቂ ኣምላኽ መፂኦም ኣብ ቅድሚ እግዚኣብሔር ቆሙ፣ ሰይጣን ከኣ ኣብ ማእኸሎም መፀ ይብል። ዘደንቕ ነገር እዩ። ሓደ ሓደ ግዜ ማለት፣ እዚ ቴዎሎጂያውያን ነዚ ብዙሕ ሓደ ግዜ በዚ ነገር እዚ፣ እንዳተማሃርና ከለና ሲ፣ ድሕር ዳ ኣምላኽ ኣሎ ኮይኑ ስለምንታይ ክፉእ ነገር ኣሎ? ኣምላኽ ፍቕሪ ድሕር ዳ ኮይኑ ስለምንታይ ጽልኢ ዝበሃል ኣሎ? ኣምላኽ ድሕር ዳ ጽቡቕ ኣሎ ኮይኑ ክፉእ ነገር ሳ ክገብር ሲ ይመጽእ? ከምዚ ዝብሉ ብዙሕ በቃ ቴዎሎጂያውያን ብዙሕ ዝዛረብዎ ጽሒፍና ነርና ሓደ ግዜ። ሕጂ ስለዚ የድልየና ኢለ የምጻኽዎ። እንተኾነ ግና እዞም ደቂ ኣምላኽ ተባሂሎም ዘለዉ ሲ መን እዮም ኢልካ ምሕታት እውን እኮ ጽቡቕ እዩ። ሰባት ዝኾኑ ኾኑ፣ መላእኽቲ ዝኾኑ ኾኑ፣ እንታይ ዓይነት ፍጥረት ኮን ይኾኑ? ምክንያቱ ደቂ ኣምላኽ ጥራይ መላእኽቲ ኢሉ ስለ ዘይገለጸ እዚ ክንብል ኣይንኽእልን ኢና። ግን ምናልባት እውን ቅዱሳን ክኾኑ ይኽእሉ እዮም። ንኣምላኽ ዝፈርሁ ሰባት እውን ክኾኑ ይኽእሉ እዮም። ሰይጣን ኣብ ማእኸል ቅዱሳን እውን ይኣቱ እዩ። ሓደ ግዜ ንጴጥሮስ እንታይ ኢልዎ? ኣብ ማእኸል ኣትዩ፣ ኣብ ቅድሚ እግዚኣብሔር፣ ኣብ ቅድሚ ጎይታኻ ጠጠው ኢሉ፣ ይባልህካ ኢልዎ። እቲ ኩሉ ዝምርምር፣ ልቢ ዝምርምር ጎይታ ግን ክሓልፎ ግን ኣይከኣለን። ሰይጣን ኢልዎ፣ ፈሊጠካ ኣለኹ ኢልዎ። ስለዚ ብኸመይ ኣመጻጽኣ ኾን ኮይኑ መመጺ ይኸውን? እሺ ንኺድ ድሓነይ። ኩላትና ንርድኦ ኣረዳድኣ ጌርና ክንከይድ ኢና። ምናልባት ኣብቲ ግዜ እቲ፣ ሰይጣን ተደርብዩ እዩ። ነገር ግን በቲ ኢየሱስ ክርስቶስ ኣብ መስቀል፣ ዝጨፍለቆ ምጭፍላቕ ግን ኣይተጨፍለቐን እዩ ነይሩ። ስለ ዝኾነ ኣብ ገለ ነገር እቲ ውፅእ እንዳበለ ግና ዝኸደሉ ነገራት ክህሉ ነይርዎ ክኸውን ይኽእል እዩ። እታ ምውዳቕ፣ እታ ምርጋፅ ግን ኣይተረግፀን ስለ ዝነበረ ብኸምዚ እውን ክረኣይ ይከኣል እዩ። ጎይታ እውን ከምዚ ኢሉ ኣሎ፣ ሰይጣን ከም መብረቕ ካብ ሰማይ ክወድቕ እንታይ ገበርክዎ? ረኣኽዎ፣ ረኣኽዎ ኢሉ፣ ክወድቕ እውን ርእይዎ ኣሎ። ምናልባት ኣብዚ ግዜ እዚ ኣብ ምድሪ ኮይኑ ይኸስስ ይህሉ፣ ኣብ ሰማይ ግን ዕድል ኣይክህልዎን እዩ። ምክንያቱ ወዲቑ እዩ። ከሳሲ ኣሕዋት እንታይ ኮይኑ እዩ? ተደርብዩ እዩ። ግን ኣበይ ተደርብዩ ዘሎ ድሕር ዳ ኢልና? ኣብዛ ምድሪ እዩ ተደርብዩ ዘሎ። ኣብ ምድሪ ክሳዕ ዘሎ ኸዓ እንታይ ኣሎ ማለት እዩ? ፈተና ይፍትን እዩ ማለት እዩ። ኣብ ማእኸል ይኣቱ እዩ። እንዳኣተወ ገለ ነገር ይባላሽ እዩ፣ ገለ ነገር ይፅይቕ እዩ። ፀይቑ ግን ኣይተርፍን እዩ። ኣይሰልጦን እዩ። መወዳእታ ቅዱሳን ሓጎስ እዩ። መወዳእታ ናይ ቅዱሳን ሰላም እዩ። መወዳእታ ናይ ቅዱሳን ካሕሳ እዩ። ኣትዩ። እሺ፣ ኣብ ቅድሚ መላእኽቲ ይኾን ይኸውን? ሕራይ ኣብ ቅድሚ መላእኽቲ። ጳውሎስ ከምዚ ኢሉ ኣሎ፣ ሰይጣን ንርእሱ መልክዕ እንታይ ይመስል? ብርሃን መልኣኽ የምስል እዩ እሞ ኢሉ ኣሎ። ምናልባት መልኣኽ መሲሉ መፂኡ ክኸውን ይኽእል እዩ። እግዚኣብሔር ክስሕቶ ግን ኣይከኣለን። ምናልባት ይኹን ከምዚ ይኸውን፣ ኩላቶም ንእግዚኣብሔር እናሰገድሉ ከለውስ ንሱ በይኑ ዊጥ ኢሉ ክሰግድ ኣይደልን እያ፣ ንኣምላኽ ክሰግደሉ ይደልን ንሱ። ምናልባት በይኑ ዶ ተሪፉ ይኸውን? ከምዚ ኢልና ክንምርምሮ ንኽእል ንኸውን። እግዚኣብሔር ግን ኣለልዎ፣ ሰይጣን ኢልዎ። ሰይጣን። ካበይ መጺእካ? ሽዑ እግዚኣብሔር ንሰይጣን ካበይ መጻእካ በሎ። ኣው እንዳስተንተንክዎ ከለኹ ሲ ሓደ ሓደ ግዜ ኣጋንንቲ ክወፁ ከለዉ ይላፋለፉ እዮም። ካበይ መጺኻ ይበሃሉ እዮም። ስለዚ እግዚኣብሔር እውን ካበይ መጺኻ ይብሎ እዩ ንሰይጣን ማለት እዩ። ፍቀደና ይኸውን ክንብል። ካበይ መጺኻ? እሺ፣ ንምድሪ ርእየያን ዜረያን ተመላሊሰያን መጻእኹ ኢሉ ንእግዚኣብሔር መለሰሉ። እግዚኣብሔር ከኣ ንሰይጣን፣ ከም ኢዮብ ባርያይ ንኣምላኽ ዝፈርህን ካብ ኩሉ ክፉእ ዝርሕቕን ፍጹምን ቅኑዕን ሰብ ኣብ ምድሪ የልቦን እሞ፣ ንባርያይ ኢዮብሲ ኣስተብሂልካሉ ዶ? ሕጂ ስለምንታይ ሲ እግዚኣብሔር ባዕሉ ኣፉ ከፊቱ? ማለት ሲ ሰይጣን ሲ ምድሪ ዜረያ ርእየያ መጽእ ኣለኹ እሞኒ ኢዮብ ዝበሃል ግን ኣሎ፣ እሱ ይፈርሃካ እዩ፣ ገለገለ ኢሉ ግን ኣየበለን። ግን እግዚኣብሔር ዝምካሓሉ ሰብ ሓደ ሰብ ግን ኣብ ምድሪ ነይሩ ማለት እዩ። ኢዮብ ኣስተብሂልካሉ ዶ ኢልዎ? ዜርካ እዎ ክኸስስ ከም ዝመጽእ ሰይጣን ከሳሲ ተባሂሉ እንድዩ። ክትከስስ መጺኻ ኣለኻ እዩ። ግን ኣስተብሂልካሉ ዶ? ንኢዮብ ሲ ርኢኻዮ ዶ ኣለኻ? ከም ኢዮብ ባርያ ገይሩ ዝፈራህ፣ ከም ኢዮብ ባርያ ገይሩ ጻድቕ፣ ከም ኢዮብ ባርያ ገይሩ ንእግዚኣብሔር ዝፈርህ ሲ ኣብ ምድሪ የለን ኢሉ እግዚኣብሔር መስኪሩሉ። ዘደንቕ ምስክርነት እዩ። እግዚኣብሔር ከምዚ ገይሩ ክምስክረልካ ክንደይ ደስ ዘብል እዩ። ኣምላኽ ዝተመስገነ ይኹን። ንሕና ድማ እቲ ጽድቂ እቲ ብክርስቶስ የሱስ ጌርና ምሉእ ጽድቂ ብክርስቶስ ዝረኸብና ሰባት ኢና። እግዚኣብሔር ንዓና ክርእየና ከሎ ኸኣ ልክዕ ከምኡ ጻድቃን ኢሉ ይጽውዓና። እግዚኣብሔር ንዓና ክርእየና ከሎ ቅዱሳን ኢሉ ይጽውዓና። ኣነ ቅዱስ እየ፣ ንስኻ ቅዱስ ኢኻ፣ ንስኺ ቅድስቲ ኢኺ፣ ንስኺ ጻድቕ ኢኺ፣ ንስኻ ጻድቕ ኢኻ፣ ኣነ ጻድቕ እየ። ብመን? ብክርስቶስ። እግረ መገድና ግን ንኣምላኽ ዘምክሕ ህይወት ምንባር ከኣኒ ንዓና ኸኣ ይድልየና እዩ። እግዚኣብሔር እንታይ ክደልየና? ባህ ክብለና፣ ክምስክረልና ኸኣ ይደሊ እዩ። በቲ ናቱ ጽድቂ ጥራይ ደይኮንና፣ ነቲ ዝሃበና ጽድቂ ኔርናሉ ክንርእዮ ከለና ድማ እግዚኣብሔር ይሕጎሰልና እዩ። ሓቂ ድዩ? ኣሜን እምበር። ኣቱም ፍንሕንሕ በሉ። ሕጂ ሰይጣን ከኣ እንታይ ይብል ኣሎ? ሰይጣን ከኣ ንእግዚኣብሔር መለሰሉ፣ በሎ እውን፣ እዮብ ንእግዚኣብሔር ዝፈርሆስ ብኸምኡ ድዩ? ብኸምኡ ድዩ? ስቕ ኢሉ ዶ ንዓኻ ፈርሃካ ኣሎ እዩ? ስቕ ኢሉ ፈሪህካ ዶ ይነብር ኣሎ እዩ? ዋዕ! ንስኻ ንኡ ምስ ቤቱን ኣብ ዙርያኡ ዘለዎ ኩሉን ዶ ሓጺርካዮ ኣየለኻን? ንተግባር ኢዱ ኸ ባሪኽካዮ፣ ጥሪቱ ድማ ንምድሪ መሊእዎ። ይምስክረሉ ኸኣ ኣሎ እቲ ሰይጣን፣ ካብ ባዕሉ ኸኣ ምስክር ኣሎ እቲ ኣብ ቅድሚት ዝተባህለ ሃብቱ ኸኣ ይገልጸሉ ኣሎ። መሊእዎ ኣሎ። ግናኸ ኣብታ ገጽካ እንተ ዘይክሒዱካስ፣ ኢድካ ዘርግሕ እሞ ንኹሉ ጥሪ ሃሰስ ዶ ኣይትብሎን? ኢሉ መለሰሉ። ሃሰስ። ሕጂ ሰይጣን እንታይ ይፈልጥ? ኩሉ ግዜ ክንትንከፍ ከለና ኣብ እግዚኣብሔር ነጉረምርሞ ምጉርምራም፣ ገለ ነገር ክመጽእ ከሎ፣ እዚታት ገለ፣ እዚታት ፈታቲኑ ከምኡ ገይሩ ይፈልጥ እዩ። ከምኡ ገይሩ እንዳተናኸፈ፣ ናይ ሰብ ኩነታት እንዳቀያየረ፣ ኣብ ልዕሊ እግዚኣብሔር ከጉረምርም ሰባት፣ ኣብ ቅድሚ እግዚኣብሔር፣ በቃ ኣምላኽ ኣበይ ኣሎ፣ ገዲፉኒ፣ ከምዚ እንዳበሉ መታን ንኽዛረቡ ኢሉ፣ ክሕደት መታን ክዛረቡ ኢሉ የእቱ፣ ይትንክፍ ስለ ዝኾነ፣ ተንክፎ እንዶሞ ኢሉ። ስለዚ መብዛሕትኡ ግዜ ኣብ ህይወትና እንታይ ኢና ድሕር ዳሪና፣ ኣበይና ንፍትን ድሕር ዳልና ክንትንከፍ ከለና። ማለት እዚ ሰብ ዝሞተን ዘይሞተን ብኸመይ ኢኻ ትፈልጦ ድሕር ዳልና ክትንክፎ ኣለካ። ወይ ከምዚ ቀልጢፉ ድሕር ደኣ ከማን ኮላፕስ ገይሩ ድሕር ደኣ ወዲቑ እንታይ ኢኻ ትገብሮ? ትንክፎ ኣለኻ ዶ? ዳሕራይካ ጭው ተብሎ። ከምዚ ንዓት ገይሮም ጭው ከብሎም ኣሎን የሎን ክፍለጥ ማለት እዩ። ጭው፣ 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 ጭው ኣብሎ ድሕር ደኣ መልሲ የለ፣ መልሲ የለን ማለት እዩ። ድሕር መይቱ፣ መይቱ ማለት እዩ። ስለዚ ብሓቂ ንሕና ንመንፈሳዊ ህይወት ወይ ከዓ ነዚ ናይ ምድሪ ህይወትና ንምእንቲ ክርስቶስ ኢልና ድሕር ደኣ ሞትናን ኣይሞትናን ብኸመይ ኢና ንፈልጥ ድሕር ደኣ ኢልና ክንትንከፍ ኣለና። ካብ ዝገርመኩም ግና ኣይሞትናን ክብል እኽእል እየ ኣነ። ብኣይ ወገን ክሪኦ ከለኹ። ዋላ እውን እኳ ዓው ኢልና እውን ክንዛረብ ንኽእል ኢና። ፋሚሊ ስለ ዝኾንና ክንተናኸፍ ከለና ዝለዓል ነገራት ኣሎ፣ ዝስምዓና ነገራት ኣሎ። ዋላ ዓው ኢልና ተዘይተዛረብና ኣብቲ ድቃስና ኮንና ገለ ንቋየቑ ገለ ይመጽእ እዩ። ትቋየቑ ገለ የቋይቖካ እዩ ሰይጣን፣ የምጽኣልካ እዩ። ኣብ ገለ ትኣቱ፣ ትነሃሃር ገለ መለ ይኸይድ እዩ። ኣብ ባይብል ስታዲ ሲ እንዳተማሃርና ዲስካሽ እናገበርና ከለና ንመጽእ ሓሳባት ክዛረበ ማለት እዩ። እንታይ እዮም በዓል ጴጥሮስን ዮሃንስን ሲ ሰቢኾም፣ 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 ነቲ ድኑስ ምተፈወሰ ማለት እዩ። ሰቢኾም፣ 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 ተኣኪቦም እዮም ከኣ እንደገና ሒዞም ከኣ ናበይ እትዮሞም? ናብ ቤት ማእሰርቲ እትዮሞም። ሕጂ ንዓቶም ዝረኣዮም ዘሎ እንታይ እዩ ድሕር ዳልና፣ ብጀካ ክርስቶስ፣ ህይወት ክርስቶስ ክገልጽዋ እንተ ደይ ኮይኖም፣ ብዛዕባ ገዛእ ርእሶም ዝሓስብዎ ነገር ወላ ሓንቲ የብሎምን። በቃ መይቶም እዮም ነዛ ዓለም እዚኣ። ኣይሓስቡን እዮም። ብዛዕባ ናብሮም ኣይሓስቡ፣ ብዛዕባ ኣካይዶም ኣይሓስቡ፣ ብዛዕባ ገንዘብ ኣይሓስቡ፣ ብዛዕባ ንብረት ኣይሓስቡ፣ ብዛዕባ ብዕራይ ኣይሓስቡ፣ ብዛዕባ ኣድጊ ኣይሓስቡ፣ የብሎምን። ኩሉ ረሲዖሞ እዮም። ናታቶም ናብራ ሰማይ እዩ። ሓሳቦም ኩሉ ናይ ሰማይ ናብራ እዮም ዝነብሩ። ነዛ ስጋኦም ከኣ ኣይበቐቕዋን ከኣ ክሳዕ ሞት ከኣ እሙናት ኮይኖም ከኣ ክኣትውዋ ድማ ዕጅብ ከኣ ኣይብሎምን። ኣብ ቤት ማእሰርቲ ኣተዉ ኣይዓጅቦም፣ ኣብ ገለ ተኣተዉ ኣይዓጅቦም፣ ሰባት ተቐጥቅጦም ኣይዓጅቦም። ግን ብድሕርታ ኩነታት ግን ክንደይ ሰብ ተወሊዶም ድሕር ዳልና? 5000 ተወሊዶም። 5000 ነብሳት በዞም ክልተ ሰባት። እዞም ሰባት እዚኣቶም መይቶም ዶ ኣይሞቱን? መይቶም፣ መይቶም እዮም። በቃ ቀቢጾም እዮም፣ ንህይወቶም ቀቢጾም እዮም። ንህይወቱ ዝቐበጸ መስቀሉ እንታይ ገበረ? ዘልዕል እሞኒ ንድሕሪት ዘይጥምት ኢሉ። እዚኣቶም ሓሳብ መስቀል መሰሉ ዓለዋ ድሕሪት ኣይበሉን ማለት እዩ። ሎሚ እግዚኣብሔር እዚ ህይወት እዚ ኣብ ህይወትና ይገለጽ። ጽባሕ ንጎ ፈሪና ክንረኣይ ኣሕዋተይ። እዚ ክመልእ ድሕር ደኣ ኮይኑ፣ ናትና ናይ ዘይምሟት ፍረ ኢና ንርኢ ዘለና። ናትና ናይ ዘይምሟት ህይወት ኣብ ፍረ ንሪኦ ኣለና። ዓመታትና ኩሉ ክንደይ ተበሊዑ ኣሎ። የጣዕሰካ፣ ኣንታ እግዚኣብሔር፣ ዘመነይ ብኸምዚ ተወዲኡ፣ ብኸምዚ ኸይዱ፣ እንታይ ይበሃል ናትና፣ እንታይ ይበሃል ኣነ? ኣነ ንርእሰይ እየ ዝርኢ። ንማንም ሰብ ኣይርእየኒ። ንሓወይ ኣይርኢ፣ ንሓፍተይ ኣይርኢ፣ ኣነ እንታይ ገይረ? እንታይ ኣፍርየ? እንታይ ነብሳት ኣምጺኤ? ኣብዛ ምድሪ እዚኣ እንታይ ጽልዋ ገይረ? ኣብዛ ከተማ እዚኣ እንታይ ጽልዋ ገይረ ኢለ ኣነ ንማንም ሰብ ኣይጥምትን። ንዓይ ንርእሰይ ግና ይጥምት። ምኽንያቱ ኣምላኽ ንዓይ ይሓተኒ። እታ ዝሃበኒ ንዓይ እግዚኣብሔር ክሓተኒ እዩ። ስለዚ እንታይ ፍሪኡ ድሕር ደኣ ኢልና ግና ናይ ዘይሙማት እዩ። ዘይሞተ ካራክተር፣ ዘይሞተ ባህሪ፣ ዘይሞተ ኣነባብራ፣ ናይ ገዛእ ርእሰይ በቃ ንዓይ ይጥዓመኒ፣ ናብራና ከመይ ጌርና ከም ነጠዓዕም፣ ህይወትና ከመይ ጌርና ከም ነጠዓዕም እምበረይ መንግስቲ እግዚኣብሔር ከመይ ጌራ ከም ትሰፍሕ ዝብል ሓሳብ ስለ ዘየለ ማለት እዩ። ስለዚ ንእዮብ እንታይ ዝብሎ እሞ ተንክፎ፣ ተንክፎ እሞ ኣብ ኣፍካ እንተደይ ዘይጌርካ እንተደይ ክሒድካ። ብኸምኡ ድዩ ኢልዎ? ብኸምኡ ድዩ? በል ከልዕለን እየ። እተን ጋሪድካየን ዘለኻ ምግራድ፣ እተን ሂብካዮ ዘለኻ ውህበታት፣ እተን ኣብ ኢዱ ዘለዋ ነገራት ብምሉአን ቦግ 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 ኣቢለ ከልዕለን እየ እሞ ሸዓ ክትርኢ ኢኻ ኢልዎ። ክሕደካ ኢልዎ። ዘገርም እዩ። ተወዳዲሩ። እዮብ ነዚ ነገር እዚ ምንም ኣይፈልጥን እዩ። እንታይ ይካየድ ኣሎ ወላ ሓንቲ ኣይፈልጥን እዩ። እንታይ ይግበር ኣሎ ወላ ሓንቲ ኣይፈልጥን እዩ። ነገራት መፅዮም። ንኺድ እቲ ኩነታት ንርኣዮ። ከምኡ ድዩ? ሃሰስ እንበሎ ኢልዎ። እተዎ እንዶ፣ ተንክፎ እንዶ፣ ምትንኻፍ እንዶ ይኹን። ግናኸ ኣብታ ገጽካ እንታይ ዘይክሒዱካስ ኢድካ ዘርግሕ እሞ ንኹሉ ጥሪቱ ሃሰስ ኣይትብሎን ኢሉ መለሰሉ። ሽዑ እግዚኣብሔር ንሰይጣን በል እስኪ ሓንትስ ናብኡ ደኣ ኢድካ ኣይትዘርግሕ እምበር ዘለዎ ኩሉ ኣብ ኢድካ ሂበካ ኣለኹ በሎ። ሰይጣን ከዓ ካብ ገጽ እግዚኣብሔር ወፀ ይብለና። ስለዚ እግዚኣብሔር እንታይ ሂብዎ? ሂበካ ኣለኹ ኢልዎ። ግን እንታይ ገይሩሉ? ደረት ሂብሉ። ኣብ ህይወቱ ግን ተጠንቀቕ ከይትትንክፎ፣ ነፍሱ ግን ከይትትንክፋ ኢሉ ኣጠንቂቕዎ ማለት እዩ። ዘገርም እዩ። ማሲ እግዚኣብሔር ንሰይጣን ኣጠንቂቕዎ። እንተዝገብሮ ነይሩ ወይ ገለ ካብኡ ተዝሓልፍ ነይሩስ ንሰይጣን እንታይ ዓይነት ከቲ ዝቕፅዖ መቕፃዕቲ ይቕፅዕ እዩ። ሰይጣን ተቐፂዑ እዩ፣ ተደርቢዩ እዩ፣ ገለ ኮይኑ እዩ። ግን ኢልዎ ትእዛዝ ናይ እግዚኣብሔር ግን ሓያል እዩ። ወላ ንሰይጣን እዩ ቀጥቀጥ ዘብሎ። ከይትሓልፍ ኢልዎ። ኦኬ፣ ከይዱ። እተን ነጥብታት፣ እተን ክገብረን ዘለዎ ኩለን ከዓኒ ገይርወን ማለት እዩ። ሕጂ ንኺድ ናብታ ቁፅሪ 18 ክንከይድና። እዚኦም ርኢናዮም ኣለና። ኣብቲ ከብቱ ተወሲዶም ኣለዉ። ግዝኣቱ ወይ እንድሕር ደይ ነንብቦ። ቁፅሪ 13። ኮነ ድማ ሓደ መዓልቲ እቶም ኣወዳቱን ኣዋልዱን ኣብ ቤት እቲ ዓቢ ሓዎም ኪበልዑን ወይኒ ክሰትዩን ከለዉ፣ ሕጂ እታ ወይኒ ዘኪርኩም ዶ? እንታይ ኢልና ነርና? ወይኒ ሰትዮም ምናልባት ሰኺሮም ገለ ገለስ ከይጋገዩ ኢልና ነርና። መእወዪ ናብ እዮብ መጺኡ፣ እቶም ኣብዑር ይሕረሱ፣ እተን ኣእዱግ ድማ ኣብ ጥቓኦም ይበልዓ ነበራ። ሽዑ ሰብ ሳባ መጺኦም ዘሚቶምወን፣ ነቶም ግዙኣት ብስሕለት ሰፍ ቀቲሎምወን። ኣነ በይነይ ነዚ ጥራይ ክነግረካ ኢለ መጺአ እንዳበለ ከሎ ከኣ ሓደ ካብኣ ከሎ ኣርክብ ኣቢሉ ድማ፣ እዚ ገና ክዛረብ ከሎ ካልእ መጺኡ፣ ናይ ኣምላኽ ሓዊ ካብ ሰማይ ወሪዳ ነተን ጠለ በጊዕን ንግዙኣትን ኣንደደቶም፣ በልዓቶም። ኣነ በይነይ ጥራይ ነዚ ክነግረካ እንዳበለ ከሎ ከኣ፣ እዚ ገና ክዛረብ ከሎ ከኣ ካልእ መጺኡ ከኣኒ ከለዳውያን ብስሕለት ሰይፊ መሊኦም ናብቲ ኣግማልካ ንሓደጋ ወዲቖም ዘሚቶምወን፣ ነቶም ግዙኣት ብስሕለት ቀቲሎምወን ገለ እንዳበለ ከሎ፣ እዚ ገና ክዛረብ ከሎ ካልእ መጺኡ ኣወዳትካን ኣዋልድካን ኣብ እንዳ እቲ ዓቢ ሓዎም ይበልዑን ወይኒ ይሰትዩን ነበሩ። ሽዑ ብርቱዕ ህቦብላ ንፋስ ካብ በረኻ መጺኡ ነታ ማዕበል ነታ ቤት ብኣርባዕተ ማእዝና ወቕዓ፣ ናብ ርእሶም ደቂ ድማ ወደቐት። ንሳቶም ከኣ መይቶም፣ ኣነ በይነይ ጥራይ ነዚ ክነግረካ ዘምለጥኩ ኢሉ ይዛረብ ማለት እዩ። ዝገርም እዩ። ንነገሩ ኣብቲ ማዕበላት ኣብቲ ሓለፈ ግዜ ከስተንትኖ ዝነበርኩ ማለት እዩ። ማዕበል ወይ ማይ፣ እቲ ማይ እንድዩ እቲ ባሕሪ፣ እቲ ቃላይ፣ እቲ ውቅያኖሳት እዚኣቶም ኩሎም ንዓታቶም ዘንቀሳቕሶም እንታይ እዩ ድሕር ደኣ ኢልና? ንፋስ እዩ። ህቦብላ ንፋስ እዩ። ህቦብላ ንፋስ መጺኡ ነየናይ የትንክፎ? ነቲ ማዕበል ንዕኡ መሰጋጨዎ እንታይ ይኸውን? እቲ ማይ ከኣ እንታይ ይኸውን? ሓይሊ ሓይሉ መጺኡ ከኣ ምግልባጥ ይገብር ማለት እዩ። ስለዚ እታ ናይ ወንጌል ሉቃስ 8ይ ምዕራፍ ዘላ ናይ እቶም ንዑናይ ንሳገር ምስ በሎም ሲ ንፋስ እዩ መጺኡ፣ ህቦብላ እዩ ተላዒሉ። ሽዑ እንታይ ኮይኑ ክገላብጣ ጀሚሩ ነታ መርከብ ይብለና ማለት እዩ። እቲ ቀንዲ ምኽንያት ኮይኑ ዘሎ ግን እንታይ እዩ ድሕር ደኣ ኢልና? እንታይ እዩ? ንፋስ እዩ። በቃ ንፋስ እዩ። ንፋስ መጺኡ ነቲ ዝጭበጥ ነገር ንዑ እንታይ ገይርዎ? ኣንቀሳቒስዎ። ምስ ኣንቀሳቐሶ እንታይ ገይሩ ማለት እዩ? ነቲ ማይ ክለዓል ገይርዎ እምበር ማይ ብገዛእ ርእሱ ባዕሉ ንፋስ ተደይ ትንክፎ፣ ህቦብላ ነገር ተደይ መጾ ህዱእ እዩ። ብባሕሪ ዝመጻኹም ኣሕዋት ድሕር ኣለኹም ኮንኩም እቲ መገዲ ኮይኑ ኣሳጊርኩም እዩ። ኖርማል የሳግር እዩ። መገዲ ኮይኑ የሳግር እዩ። እግዚኣብሔር ብማይ ማያቱ መገዲ ኣለዎ፣ የሳግር እዩ። ግን ማዕበል ድሕር ደኣ ኮይኑ ደጨንቕ ግን እንታይ ድሕር ኣሎ ኮይኑ እዩ? ንፋስ እዩ ማለት እዩ። ስለዚ ነዛ ገዛ ከኣ ብርቱዕ ማዕበል ኮይኑ ዘናውጻ ዘሎ ድሕር ደኣ ርኢና ከኣ መን እዩ መጺኡ ማለት እዩ? ንፋስ መጺኡ። ብኣርባዕተ ማእዝና እንታይ ገይርዋ? ምስ ሃረማ እንታይ ኮና? ወዲቓ። ስለዚ እቶም ደቂ ከኣኒ ክሞቱ ከለዉ ንርኢ ማለት እዩ። ሕጂ ንእዮብ እዚ ነገር እዚ በቃ ድንቂ ኮይንዎ ዘሎ። ዋ እንታይ ዝኸይድ ዘሎ ነገራት? ዋ እንታይ ነገራት ደሓን ኣለኹ እንዳበልኩ ከመይ እዚ ኮይኑ ዘሎ? ዋ ኣይገርም እንድዩ ኣሕዋተይ? እስከ ንእቶ ኣብቲ ናቱ ኩነታት። ኣብታ ገዝኡ እሞ ንኺድ፣ ንኺዳ እሞ እታ ገዛ ንእተዋ እሞ፣ ሕራይ ክንዲ ናቱ ሃብቲ የብልናን። እታ ንሕና ዘላትና፣ እታ ህይወትና እሞ ንእተዋ፣ ንርኣያ እሞ፣ ኣብኣ ምንቕናቕ ምስ መጸ፣ ንርኣዮ፣ ንተዓዘቦ እሞ፣ እዮብ ኣብዚ ኩነታት እዚ እንታይ ክገብር ይኽእል? ንኣምላኽ ኣብዚ ግዜ እዚ እቲ ኸይድ ዘሎ ኸኒ የኽሕድ ዶ ኣየኽሕድን? ኣምላኽ ምሳይ ተዝህሉ ነይሩ፣ ስለምንታይ እዚ ንዓይ ክፉእ ወሪድኒ? እዚ ኩሉ ኣነ ብጽድቂ እናተመላለስኩ፣ እዚ ኩሉ ኣነ ብህይወት እናተመላለስኩ፣ እዚ ኩሉ ብኽብሪ እናተመላለስኩ ከለኹ፣ ከመይ ገይሩ እዚ ነገራት እዚ ይወርደኒ? ስለዚ ኣምላኽ ኣበይ ደኣ ኣለኻ የብል እዩ፣ የብል እዩ። እዮብ ግን ይብለና፣ ሽዑ እዮብ ተንሲኡ ክዳኑ ቀደደ፣ ርእሱ እውን ላጸየ እሞ፣ ጥራየ እየ ካብ ከርሲ ወላዲተይ ዝመጻእኩ፣ ጥራየ ከኣ እየ ናብኣ ክምለስ እየ። እግዚኣብሔር ሃበ፣ እግዚኣብሔር ድማ ወሰደ፣ ስም እግዚኣብሔር ይባረኽ ኢሉ ናብ ምድሪ ተደፊኡ ሰገደ ይብል ማለት እዩ። እዛ ተደፊኡ ሰገደ ትብል ኣብ ትግርኛ እንታይ እያ ትመስል? ከምዚ ተደፊኡ ሰገደ እያ ትመስል። ብቋንቋ እብራይስጢ ግን እቲ ማሻሕ ዝብል ወርሺፕ፣ ንኣምላኽ ኣምልኾ እያ ትብል። ኣብ ኣምልኾ ኣትዩ። ኩነታት ምስ መጸስ ኣብ ኣምልኾ ኣትዩ። ንኣምላኽ ከምልኾ ጀሚሩ፣ ንኣምላኽ ክሰግደሉ ጀሚሩ፣ ንኣምላኽ እቲ ዝግብኦ ክብሪ ኣየጉደለሉን። በቃ ኣምላኽ ይመስገን፣ ክብሪ ንዓኻ ይኹን፣ እዚ ይግብኣካ እዩ፣ ክብሪ ንዓኻ ይግብኣካ እዩ፣ ምስጋና ይግብኣካ እዩ፣ ውዳሴ ይግብኣካ እዩ። እዚ ኩሉ ኩነታት እንዳረኣኽዎ፣ ንስኻ ግን ኣምላኸይ ኢኻ፣ ንስኻ ግን ኣይትቕየርን ኢኻ፣ ንስኻ ግን ናተይ ኢኻ፣ ኣነ ናትካ እየ እንዳበለ ንኣምላኽ እንዳሰገደ፣ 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 እንዳሰገደ ንኣምላኽ ካብ ኣፉ ሕማቕ ኣይወፀን። እግዚኣብሔር ተወዳዲሩ ብእዮብ ተመኪሑ ድዩ ተመክሐን? ተመኪሑ። ሓቂ ድዩ? ተመኪሑ። ክሒድዎ ኣይከሓደን። እንታይ ደኣ ገይሩ? ኣንጻሩ ግን እንታይ ገይሩ? ንኣምላኽ ኣምሊኽዎ። ኣብ ኩነታትና ኩሉ ንኣምላኽ ነምልኮ። ሰይጣን እንታይ እዩ ክገብር ዝደሊ? ኩሉ ግዜ ድሕር ደኣ ከነማርር፣ ከነጉረምርም፣ ክንወድቕ፣ በቃ ነገራት ኩሉ እግዚኣብሔር ራሕሪሕኻኒ፣ እዋይ ንዓይ ዶ እዚ ይወርደኒ እዩ እንዳበልና ኩሉ ግዜ ከነጉረምርም እዩ ዝደልየና። ነገር ግን እግዚኣብሔር ብእዮብ ኣይበሎን እኮ፣ ንእዮብ ከይዱ እኮ እግዚኣብሔር ከምዚኣ ክትወርደካ እያ እሞ ጽባሕ ንግሆ ገለገለ ከዚኣ ክትመጽእ እያ ኢሉ ዜናስ ኣይነገሮን፣ ኣይነገሮን፣ ኣይነገሮን። ከምዚኣ ትመጽእ ኣመስግነኒ ወይ ከዓ ኣኽብረኒ፣ ንሰይጣን ይሕፍረለይ ኢሉ ኣይተመኻኸሩን። ብእዮብ ዝምካሕ እዩ ነይሩ እግዚኣብሔር ማለት እዩ። ብእዮብ በቃ ይወዳደር ነይሩ ማለት እዩ። የምልኸኒ እዩ፣ ኣይክሕደንን እዩ ኣምላኸይ፣ ውላደይ ኣይክሕደንን እዩ ኢሉ ብእዮብ ዝምካሕ ዝነበረ ኣምላኽ እዩ። ክንደይ ደስ ዘብል። እስከ ህይወትና ንርኣያ፣ ንእቶ እስከ። ክንደይ ማዕበላት ኣብ ህይወትና ተላዒሉ ኣሎ። ክንደይ ማዕበላት ነገራት ይመጸና። ክንደይ ብብዙሕ መገዲ ማዕበላት ንርኣዮም። ብህይወትና ጥራይ ኣይንርኣይ። ርእይዎ፣ ኮቪድ ንገዛእ ርእሱ ማዕበል እዩ። ንዓለም ዘናውጻ ዘሎ ማዕበል እዩ። ኣብዚ ኩነታት እዚ ዜናታት ንሰምዖ ዘለና ዘሰክፍ እዩ። ሎሚ በዚ እኳ እየ ከበራትዓኩም ደልየ ዘለኹ ኣሕዋተይ። ከመይ ዝመጸና ዘሎ ንሕና ኣይንፈልጦን ኢና። ዜናታት ንሰምዖ ዘለና ክፉእ እዩ። ሓንቲ መዓልቲ ንሓንቲ መዓልቲ ጽቡቕ ዜና ትዛንየላ ኣይኮነትን ዘላ፣ ከምዚ ኣብ መዝሙር ዳዊት ተባሂሉ ዘሎ። ሓንቲ ዜና፣ ሓንቲ ለይቲ፣ ነቲ ሓንቲ ለይቲ እንታይ እያ ትገብራ ዘላ? ሕማቕ ዜና እያ ተዳልወላ ዘላ። እሂ 6,000 ነይሮም፣ ሎሚ ኸ 7,000፣ ጽባሕ እንታይ ክመጽእ? 8,000፣ ድሕሪኡ እንታይ ክመጽእ እዩ? We don't know፣ ኣይንፈልጥን ኢና። ንዳሎ። ንኣምላኽና ከይንኽሕዶ። እግዚኣብሔር ህያው እዩ። ድመጸ ይምጻእ። ዝመጸ ይምጻእ፣ ኣምላኽና ግን ዘይቕየር ኣምላኽ እዩ። ኣምላኽ ካብ ኮቪድ ንሱ ይብርትዕ። ኣምላኽ ካብ ኮሮና ይብርትዕ። ንእግዚኣብሔር ንኮሮና ኩሉ ክቀያይሮ ዝኽእል ኣምላኽ እዩ። ደቂ ሰባት ይሄ ኣእምሮኦም በጺሖሞ ዘለዉ እቲ ዝለዓለ ቺፕስ ገለ መለ እንዳበልካ ካብ ዓቕምና ንላዕሊ ዝኾነ ነገር ዝኸይድ ዘሎ ንኣምላኽ ግን ካብ ዓቕሙ ንላዕሊ ኣይኮነን። Our God is great። ኣምላኽና ዓብዪ እዩ። ልዕሊ ኩነታትና እዩ። ልዕሊ ኩነታትኪ እዩ። ልዕሊ ኩሉ ትሓልፎ ዘለኻ፣ ልዕሊ ኩሉ ትሓልፍዮ ዘለኺ ኣምላኽና ዓብዪ እዩ። ኣምላኽኪ ዓብዪ እዩ። ንማዕበላት ኩሉ ጸጥ ዘብል ኣምላኽ። ፓስተር፣ 5:30 ክንውዳእ ኣለና። ይቀላቀሉ ኣለዉ። እሺ፣ ክኸይድ ይሕረ። ኣምላኽ ዝተመስገነ ይኹን። ማዕበል፣ ማዕበል እግዚኣብሔር ሱቕ በል ምስ በሎ እንታይ ይገብር? ጸጥ። ንንፋስ ምስ ገንሖ፣ ህቦብላ ኩሉ ከዓ እንታይ ምስ ኮነ? ጸጥ ምስ በለ፣ እቲ ማይ ኖርማል እዩ ዝኸውን። ሰይጣን ማተርያል ዝጥቀመሎም ነገራት ኣለዉ። እግዚኣብሔር ከዓ ካብ ማተርያል ዝጥቀመሎም ነገራት ከዓ ኣለዉ። እግዚኣብሔር ተፈጥሮ የልዕል እዩ። ሰይጣን ከዓ እንታይ ገይሩ ነቲ ተፈጥሮ? ንፋስ ኣምፅኡ። ንፋስ ገይሩ በቃ እዚ ኩሉ ክኸውን ዝገበረ ከዓኒ። ሳምታይምስ ንሰባት እውን ንጥቀመሎም ከም ንፋስ ኮይኖም ነቲ ንፋስ ናብኣቶም ኣቱ እሞ ከም ንፋስ ናይ ማዕበል መለዓዓሊ ይገብሮም። እቲ ንፋስ ምስ ተወቕዐ ግና እቶም ሰባት እዮም ዝኾኑ ከምታ ማይ ጸጥ እዩ ዝብል። ስለዚ ንማዕበላት ንነገራት ኩሉ ጸጥ ዘብሎ ኣምላኽ እዩ። ብኣእምሮ ሰባት ብዲስካሽን ብገለመለ ክዕረ ዘይኽእል ነገር እግዚኣብሔር ሓንሳብ ነቲ ንፋስ ምስ ወቕዖ ግን ነገራት ጸጥ ይብል ማለት እዩ። ስለዚ ንነገራት ጸጥ ዘብሎም እግዚኣብሔር እዩ። ኣይትጨነቕ ብዚ ነገራት፣ ብነገራት ኩሉ ኣይትጨነቒ። ብነገራት ኩሉ ከም ማሕበር ኣምላኽ ብነገራት ክመጽእ ከሎ እውን ከይንጭነቕ ኣሕዋተይ፣ ሓደ ነገር ክነግረኩም፣ ኣብ እግዚኣብሔር ንወከል። ንማዕበላት ኩሉ ጸጥ ዘብል ኣምላኽ እዩ። ስቕ ዘብሎ ኣምላኽ እዩ። ከም ደይዛረብ ዝገብሮ ኣምላኽ እዩ። ኣሜን። ስለዚ መከራ ሓላፋይ እዩ፣ ስቓይ ሓላፋይ እዩ፣ ኩሉ ክሓልፍ እዩ። እሺ፣ እቲ ሓሳብ ቁሩብ ክሳይ ይገብሩኒ ኣለዉ፣ ይጠማመቱና ኣለዉ፣ እቲ ግዜኦም ስለ ዝኣኸለ ይመስለኒ። ኦኬ፣ እሞ ኣነ ናብ ጥቕስታት ክኸይደ ከንብብ እየ ማለት እዩ። ኣምላኽ ይመስገን። እሺ፣ ቀዳማይ ጴጥሮስ ንርኣይ። ቀዳማይ ጴጥሮስ ሻድሻይ ምዕራፍ። ኣይ፣ ቀዳማይ ጴጥሮስ ቀዳማይ ምዕራፍ ንርኣዮም። ቀዳማይ ጴጥሮስ ቀዳማይ ምዕራፍ። ኣዝያ ዝፈትዋ ጥቕሲ እያ። እቲ ንዘይሓልፍን ዘይረክስን ዘይጽምሉን፣ ካብ ቁጽሪ 3 ከንብቦ እየ። ኣብ ሰማያት ተኣርኒብልኩም ዘሎ ርስቲ ብናይ የሱስ ክርስቶስ ትንሳኤ፣ ብናትና ጌርና ክንዛረቦ ኢና። ኣብ ሰማያት ተኣርኒቡልና ዘሎ ርስቲ ብናይ የሱስ ክርስቶስ ትንሳኤ ካብ ምዉታት ብብዙሕ ምሕረቱ ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና የሱስ ክርስቶስ ይባረኽ። ንሕና ብሓይሊ ኣምላኽ ብእምነት ነቲ ዳሕራይ ዘመን ክግሃድ ዘለዎ እተዳለወ ምድሓን ዝተሓለና ኢና። እቲ ምፍታን እምነትኩም ለና፣ ምፍነት እምነትና ብምግሃድ የሱስ ክርስቶስ ምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ከቢሩ ምእንቲ ክርከብ፣ እንተ ኣድለየስ ሕጂ ብብዙሕ ዝዓይነቱ ፈተና ምስ ጎየኹም ብኡ ክትሕጎስ ኢኹም፣ ብኡ ክትሕጎስ ኢኻ። ሕጂ ብዝተፈላለየ መገዲ ትሓልፍ ኣለኻ፣ ሕጂ ብዝተፈላለየ መገዲ ትሓልፍ ኣለኺ፣ ግን በቲ እግዚኣብሔር ጎይታ ክግለጽ ከሎ ግን ዓብዪ ሓጎስ ክትሕጎስ እየ። ምኽንያቱ ክብሪ ተዳልዩ ስለ ዘሎ። እዚ መከራ እዚ ክብሪ ዘዳሉ መከራ እዩ። መከራ ካብ ክብሪ ኣምላኽ ኣይጉድለናን እዩ። ስቓይ ካብ ክብሪ ኣምላኽ ኣይጉድለናን እዩ። መሊሱ እዩ ዘደይበና። ስለዚ ብንሓልፎ ዘበለ ኩሉ ናበይ ገጽና የደይበና ከም ዘሎ፣ መከራ ናበይ ገጹ ከም ዘደይበና፣ ስቓይ ናብ ምንታይ ገጹ ከም ደይበና፣ ፈተና ናበይ ገጹ ከም ዘደይበና፣ ኩሉ ግዜ እንተራ ናብ በረኽቲ እዩ ዘደይብ። እሺ፣ ኣብ ሮሜ ሻሙናይ ምዕራፍ እንደገና ቁጽሪ 18፣ ሃረርታ ፍጥረት ነቲ ምግላጽ ደቂ ኣምላኽ ይጽበዮ ኣሎ እሞ፣ ከምኡ ኸኣ ኣነ ንስቓይ እዚ ዘመን እዚ ነቲ ኣባና ክግለጽ ዘለዎ ክብሪ ከም ዘይመዓራረዮ እኣምን ኣለኹ። ዋው! እስከ ነዚ ቃል እዚ ሓንሳብ እስከ ኣሜን እስከ ንበል። በቃ ክወዳደሮ ዘይኽእል ሽልማት፣ ክቡር ነገር የዳልወልና እዩ። ክቡር ነገር የዳልወልና እዩ። ክቡር ነገር እዩ ተዳልዩልካ ዘሎ ሓወይ። ክቡር ነገር እዩ ተዳልዩልኪ ዘሎ ሓፍተይ። ኣይመዓራረዮን እዩ። እቲ መከራን እቲ ተዳልዩ ዘሎ ክብርን ክንረኣዮ ከለና ኣይመዓራረን እዩ። ዋው! ዓብዪ ክብሪ እምበር። ዓብዪ ክብሪ፣ ዓብዪ ክብሪ፣ ሽልማት፣ ሽልማት። በቲ ሰይጣን ዘዳለዎ፣ በቲ ሰይጣን መጺኡ ከናውጸካ ከሎ ንዑ ስዒርካ ክትሓልፍ፣ በቲ መከራ ክመጽእ ከሎ ንዑ ጥሒስካ ክትሓልፍ፣ በቲ ገለ ክመጽእ ንዑ ሓሊፍካ ክትከይድ፣ ንዑ እንዳተጋጨኻ፣ ንዑ እንዳላገስካ፣ ኣምላኸይ እንዳበልካ ክትከይድ፣ ጽባሕ ንግሆ ክብሪ ይዳለወልካ። ካብ ኣምላኽ ሽልማት ትቕበል። ስም ኣምላኽ ዝተባረኸ ይኹን። የሱስ ክርስቶስ ጎይታ እዩ። ኢዮብ፣ ተመሊስና ናብ ኢዮብ ከነንብብ ኢና። 42 ምዕራፋት እየን ዘለዋ። ካብ 1 ክሳብ 37 ዘሎ ድሕሪ ዳኣ ርኢናዮ፣ ኢዮብ ዝዛረቦ፣ የዕሩኽቱ ዝዛረብዎ፣ ኩሉ በቃ ርእይዎም፣ ርእይዎም፣ ንዓቶም ተሰምዖም፣ ገለ መለ ኸኣ በቃ ሓደ ከጸናንዖ ዝኽእል ከኣኒ ዘየለ። በቃ እዚ ማዕበል እዚ ናቱ ማዕበል ከይኣኽሎስ፣ ወሪድዎ ዘሎ ማዕበል ከይኣኽሎስ፣ ኣብ ውሽጡ ኣትዩ ዘሎ፣ ገዝኡ ኣትይዎ ዘሎ ነገራት ኩሉ ከይኣኽሎስ፣ ናይቶም መኸርቱ፣ ናይቶም መጸናንዑ ዝመጽኦም ድማ ፈጺም ከጸናንዑ ዘይክእሉ፣ ንስኻትኩም ኣጸናንዕኹምሲ ኣይትኽእሉን ኢኹም ኢልዎም። ሓደ ሓደ ግዜ ኸኣ ነቲ ንሱ ዝፈልጦ መጺኦም፣ ንዓንዶ ከምዚ እኳ እዩ፣ ከምዚ ከምዚ ይፈልጦ እየ፣ ይፈልጦ እየ። ኣይትኽእልዎን ኢኹም፣ በቃ ኣጸናኒዕኹም ኣይትኽእሉን ኢኹም ኢሎም። ተወዲኡ። ኩሎም ተዛሪቦም፣ ንሱ ተዛሪቡ፣ ንሱ ለፍሊፉ፣ ንሶም ለፍሊፎም፣ ንሶም ከይዶም፣ ንሶም ከይዶም። ሓደ መዓልቲ ግን እግዚኣብሔር መጺኡ። እግዚኣብሔር ክዛረብ መጺኡ፣ ይዛረበካ ሓወይ። እግዚኣብሔር ይዛረበና ኣሕዋተይ። ናይ እግዚኣብሔር ዘረባ እዩ ሓቂ። ስለዚ እግዚኣብሔር ከምዚ ኢሉ ብዙሕ ምስ ተዛረቦ ማለት እዩ፣ ምዕራፍ 38 ክሳብ 41፣ እተን ሰለስተ ምዕራፋት ክንርእየን ኣለና። ውጽኢት ናይቲ ኩሉ ዘረባ ድማ ኣብ 42 ከምዚ ይብለና ማለት እዩ። ሽዑ ኢዮብ ንእግዚኣብሔር ከምዚ ኢሉ መለሰሉ፣ ኩሉ ከም ትኽእልን ነቲ ዝመደብካዮ ኸኣ ዝኽልክለካ ከም ዘይብልካን እፈልጥ ኣለኹ። በቃ ኣምላኽ ኣብ ህይወትና ዝመደቦ መደብ ድኽልክሎ ዋላ ሓደ የለን። ኣሜን። ተቐበሎ። ኣምላኽ ንዓኺ ዘዳለዎ ኣብዛ ምድሪ እዚኣ ሲ ክትበልዒ ኢኺ። ኣብዚ ምድሪ እዚ ሰይጣን እንዳረኣየ፣ ተዛረብቲ እንዳረኣዩ፣ መኸርቲ እንዳረኣዩ፣ ኩሉ እንዳረኣየ ሓደ መዓልቲ ብዓይንትኺ ክትርእዮ ኢኺ። ክረኣይ እዩ። ኣምላኽ ዝበሎ፣ እግዚኣብሔር ዝበሎ ዝውድእ ኣምላኽ እዩ። ሃሌሉያ። እሺ፣ ብዘይ ፍልጠት ነቲ ምኽሪ ዘጸልምቶ መን እዩ? ስለዚ ኣነ ነቲ ዘየስተውዓልክዎ ናይ እምብዛ ዘገርም ዝኾነ ነገር፣ ዘይፈልጦ ነገር እንታይ ገይረ? ተዛሪበ እየ። ዘይፈልጦ ነገር ተዛሪበ እየ። ናባይ፣ ናባይ፣ ናባይ ግበሩ፣ ናባይ ግበሩ። እሺ፣ ኣነ ዘይፈልጦ ነገር ተዛሪበ እየ፣ ብዙሕ ተዛሪበ እየ። ዳሕራይ እግዚኣብሔር ክዛረበካ ስምዓኒ ኾታ፣ ኣነ ክጥይቐካ፣ ንስኻ እውን መሃረኒ፣ ብሰማዒት እዝኒ ብዛዕባኻ ሰሚዐ ነይረ። ስለዚ እዮብ፣ ስምዑኒ፣ ስምዑኒ፣ እዮብ እንታይ ዝፈልጥ ነይሩ? ብዛዕባ እግዚኣብሔር እዩ እዝኑ እያ ትሰምዕ ነይራ፣ እዝኑ እያ ትሰምዕ ነይራ። ሕጂ ግን ይብል ኣሎ ማለት እዩ። ቅድሚ ሕጂ በቃ ዘረባ እየ ዝሰምዕ ነይረ ብዛዕባኻ። ሕጂ ግን፣ ሕጂ ግና ዓይነይ ሪኣትካ እያ። ተወዲኡ። እግዚኣብሔር በቃ ኣርእይዎ፣ ነገራት ኣርእይዎ፣ ኣምላኽ መን ምዃኑ ኣርእይዎ። እዚ ኩሉ ኩነታት ሓሊፍካ ክንደይ ዓመት ኮን ወሲድሉ ይኸውን? ናይ ክንደይ ዘመን ኮን ይኸውን ነይሩ እቲ ስቓይ? ናይ ክንደይ ግዜ ኮን ይኸውን እቲ ስቓይ? ክንደይ ዓመታት ምዕራፋት ርኢና? ምናልባት 42 ምዕራፋት፣ 42 መዓልቲ ከይመስልና፣ ምናልባት እውን 42 ዓመት ክኸውን ይኽእል እዩ። ኣይተጻሕፈን። ስለዚ ነዊሕ ክኸውን ይኽእል እዩ ኣሕዋተይ። ነዚ ኩሉ ዝሓለፎ መከራ፣ ነዚ ኩሉ ዝሓለፎ ስቓይ፣ እዚ ኩሉ ሰርቫይቭ ገይሩ ክኸይድ፣ ኣብ መወዳእታ እግዚኣብሔር መጺኡ ግን ቅድሚ ሕጂ ብዛዕባኻ እየ ሰሚዐ ነይረ ኢልዎ። ኣነ ንዓኻ እባ እግዚኣብሔር ከምዚ እየ ነይረ፣ ሕጂ ግን ዓይነይ ሪኣትካ እያ። ኣምላኽ ብዒንትኻ ከርእየካ እዩ። እግዚኣብሔር ዝበሎ ዝገብር ኣምላኽ እዩ። ስም እግዚኣብሔር ይመስገን። Leider, ich muss fertig. ስም ኣምላኽ ዝተባረኸ ይኹን። ኣምላኽ እሙን እዩ። ማዕበል ሓሊፉ ዶ እዮብ? እወ ሓሊፉ። ብስቓይ ሓሊፉ ዶ? እወ ሓሊፉ። እግዚኣብሔር ከኒ ኩሉ ነገር ከዛ ገይሩሉ መሊሱሉ። እግዚኣብሔር ይመስገን። 80 ቃል ኣብ ልብና ይሕድረልና። ስለዚ ከምኡ ኢኻ ብዝተፈላለየ መገዲ ሕለፊ፣ ብግድ መገዲ ሕለፍ። ኣምላኽ እቲ ዝበለ ክትበለኪ ክትርእየ ኢኺ። ጎይታ ነመስግነካ ኣለና። ክብሪ ኩሉ ንቅዱስ ስምካ።